How would you like your steak, sir? ዝበሰለ እንታይ ይበሃል? It's okay, any, any. እታ ዝደለያ ንክረክብ ሕጂ ሰለስተ ቃላት እየን ደልያ ነይረ። Okay, how would you like your steak? ስቴክ ከዓ ከመይ ትኾን ደሊ? ዝበሰለ፣ ማእከላይ፣ ወላ ኣጸቢቑ ዘይበሰለ? ነዘን ቃላት እዚአን እንተፈሊጥካየን ግን ክትእዘዞ ዘለካ ነገር ክትእዝዝ ስለ ዘይትኽእል ዝኾነ ኢልካ ዝኾነ በሊዕካ ክትከይድ ትግደድ። ስለዚ ገንዘብካ ከፊልካ እቲ ዝደለኻዮ ዘይኮነ ዘይደለኻዮ እውን በሊዕካ ክትከይድ ትግደድ ማለት እዩ። ኣብ ቤት መግቢ ኣቲና እቲ ዘድልየና ክንእዝዝ፣ ነቲ ዘድልየና በቲ ንሕና ንደልዮ መገዲ ተዳልዩ ከም ዝመጽእ ክንሓትት ዘድልየና ቃላት ካብ 20 ይበዝሓን እየን ወይ ሓረጋት። ዝተወሰነ ሕቶታት ምጽናዕን ነዘን ሕቶታት እዚአን ዝኸውን መልሲ ምርዳእን ጥራሕ እዩ ዘድልየና። ስለዚ ከመይ ኢልና ሪዘርቭ ንገብር፣ ኣብቲ ቤት መግቢ ምስ ኣተና ከመይ ኢልና ኦርደር ንገብር፣ ንእዝዝ፣ ካልእ during the meal time ክንርኢ ኢና። ኣብ መግቢ ከለና ኸ ገለገለ ዝበለና ክንጽውዕ ተሊና፣ ክንእዝዝ ተሊና፣ ፖላይት ቅቡል ብዝኾነ ቋንቋ ብኸመይ ንእዝዝ፣ ካልእ ፕሮብለምስ ዝኣዘዝናዮ ከምቲ ዝኣዘዝናዮ ዘይመጽእ እዩ። ዝኾነ ኮምፕሌን ንገብረሉ ወይ ኖ እዚ ይኮንኩን ኢለ እዚ ቁኑዕ ኣይኮነን ንብለሉ ነገር ባህ ዘየብለና ዝኾነ ነገር ተጋጢሞ ከመይ ኢልና ሪፖርት ንገብር፣ ከመይ ጌርና ኮምፕሌን ንገብር። ኮምፕሌን ምግባር ማለት እዚ ከምዚ ኮይኑ ኢልካ ጉድለታት ምጥቃስ ማለት እዩ። መወዳእቱ paying the bill፣ ቢል ክንከፍል ከለና ዘድልየና ሓረጋትን ቋንቋን ከ ክንጽውዖ ከለና ክንከፍል ከለና ንጥቀመሉ ቋንቋ እንታይ ይመስላ ነዚአን ክንርኢ ኢና ኣብዛ ቪድዮ እዚኣ። ነዚአን ንምጽናዕ ከዓ ኣብ ዝኾነ ይኹን ቋንቋ እንግሊዝ ጥራሕ ዝዘረቦ ቤት መግቢ ኣቲና ድላይና ክንእዝዝ፣ ነቲ ዝኣዘዝናዮ በቲ ንሕና ንደልዮ መገዲ ክመጽእ፣ ከምቲ ዝደለናዮ ዘይኮይኑ ከዓ ፖላይት ብዝኾነ ቅቡል ብዝኾነ ቋንቋ ዘጋጠመ ጉድለት ክንገልጽን ክቕየር ዘለዎ ከነቐይርን ክንክእል ኢና ማለት እዩ። ንኺድ ንጀምር። At the restaurant. Reservation. How do you say it? What do you say? I would like to make a reservation ክንብል ንኽእል። I would like to make a reservation. ሪዘርቬሽን ክገብር ደልየ ነይረ ወይ ቦታ ክሓዝእ ደልየ ነይረ ንዝተወሰነ እዋን። I would like to book a table. I would like to book a table, please. ካልእ ኣበሃህላ እዩ። ስለዚ ብክልተ መገዲ ክንብል ንኽእል። I would like to make a reservation ወይ ከዓ I would like to book a table, please ኢልና ኣብ ቴሌፎን ቦታ ንክተሓዘልና ንሓትት ማለት እዩ። እዚ ክንሓትት ከለና እንታይ እቲ ክንረኽቦ ንኽእል መልሲ? ንመዓስ? ንሰዓት ክንደይ? ምክንያቱ ዘይተወሰነ ግዜ ክሕዞ ኣይክእልን እየ። When for? When for? ሓፂር መገዲ ንመዓስ? ወይ ከዓ for what time? ንሰዓት ክንደይ? When for? ንመዓስ? For what time? ንሰዓት ክንደይ? ነዚ ክንምልስ ከለና for this evening at 7:30. For this evening at 7. For this evening at half past 7. 7:30። ንሎሚ ምሸት 7:30። For this evening half past 7. For this evening ንሎሚ ምሸት ማለት እዩ። እታ ሰዓት ከዓ it's quite easy. Half past 7 7:30 ማለት እዩ። Half past 6 6:30 ማለት እዩ። Or ሙሉእ ሰዓት ክኸውን ከሎ at 6 o'clock, at 7 o'clock ክንብል ንኽእል። ወይ እውን tomorrow at noon፣ ጽባሕ ቀትሪ። Tomorrow at 7 o'clock። ስለዚ this evening, tomorrow, after tomorrow ኢልና እታ ሰዓት ምንጋር እዩ። ኣብቲ ቦታ ምስ በጻሕና probably እቲ ሪዘርቬሽን ከም ዘለና ዘይፈለጠ ሰብ ክሓተና ይኽእል። ሪዘርቬሽን ኣለናን የብልናን። ቦታ መሊኡ ጸኒሑ ኣብ ክንዲ immediately ዝመልሰና do you have a reservation? ቀዲምኩም ተመዝጊብኩም ቦታ ኣለኩም ድዩ ከም ማለት እዩ። Do you have a reservation? Yes, I do. በይንኻ ተኾይንካ። Yes, we do. ብዙሓት ተኾይንካ። ወይ ከዓ I booked yesterday. Yes, I do. I booked yesterday. I do have a reservation. ሪዘርቬሽን ወይ ዝተታሕዘ ቦታ ኣለኒ። I booked yesterday. ትማሊ ተመዝጊበ። I booked this morning. ሎሚ ንግሆ ኣመዝጊበ ወይ ተመዝጊበ ሪዘርቭ ገይረ ንምባል። Or you can say I have got a reservation. I have got a reservation. ሪዘርቬሽን ኣለኒ። እቲ ቦታ የለን እንተኢልና I have got a reservation ምባል ከዓ ቦታ ሒዝና ኣለና ክንሕብር ንኽእል። ካልእ ክሓተና ዝኽእል for how many people? ሪዘርቭ ዝኾነ ብዙሕ ተልዩ ሓደ ጣውላ ንኣርባዕተ ንኸውን፣ ሓደ ጣውላ ንሰለስተ ንኸውን፣ for how many people ክሓተና ይኽእል። እዚ ከዓ በቲ ሪዘርቭ ዝገበርናዮ መሰረት for two, for three, for four ኢልና ክንደይ ሰብ ምዃንና ንሕብሮ። Okay, this is the reservation. Ordering the meal. ኣብቲ ቦታ ምስ በጻሕና ምእዛዝ። Okay, ordering the meal. Let's see it in kind of conversation form. ሓደ ሓትት ሓደ ምልስ ወይ waiter and customer እናበልና ብዳያሎግ መልክዕ ንርኣዮ። Can I take your order, sir? Can I take your order, sir? Or can I take your order, madam? ንወዲ ተባዕታይ sir፣ ደቂ ኣንስትዮ ማዳም፣ ናይ ኣኽብሮት መፀዋዕታ እዩ። Yes, please. I have already ordered. እዚ can I take your order ክብሎ፣ ክእዘዘኩም ዶ? Yes, please. ሬዲ ተለና። ወይ ከዓ I've already ordered። ሓደ ሰብ መፂኡ ትእዛዝ ሰሚዕና ምስ ከደ፣ ካልእ ሰብ ዘይተኣዘዙና መሲልዎ እንተ ሓተና ኣሎ፣ I have already ordered. We have already ordered. ድሮ ኣዚዝና ኢና። Thank you. I have already ordered. Thank you ክንብል ንኽእል። ካልእ ክሓትና ዝኽእሉ፣ are you ready to order? Are you ready to order? ንክትእዝዝ ተዳሊኻ ዲኻ? ምክንያቱ ምፅእ ኢልካ ቅድም እቲ ሜኑ ክትሪኦ፣ ቅድም ዲስካስ ትገብር፣ ዋላ እቲ ዓይነት ምግቢ ድዩ ሓድሽ ዘይትፈልጦ ክኸውን ስለ ዝኽእል፣ ወይ እቲ ዋጋታት እውን ክትርኢ ዘይሃ፣ እንተ ቁሩብ ግዜ ክወሃብ ስለ ዘድልዩ፣ are you ready to order? ዝብሎ እንዲኦም፣ just a minute, let's discuss ተልካዮ፣ ተመሊሱ ርሕቕ ኢሉ ክፅበየካ ፀንሕ ማለት እዩ። ስለዚ ከመይ ንምልሰሉ? Are you ready to order? ክትእዝዙ ተዳሊኹም ዲኹም? Yes, I am. በይንኻ ኮይንካ። Yes, we are. ብዙሓት ኮይንካ። No, I'm not. No, I'm not. ከዓ ኣይዳለኹን፣ ሓንሳእ ዕድል ሃብን ወይ ግዜ ሃብን ማለት እዩ። Not ready yet. Not ready yet. Are you ready ስለ ዝበልካ፣ not ready yet ኢልና እውን ክንምልስ ንኽእል። Have you ordered, sir? እዚ ከዓ ክትኣቱ ከለኻ ዘይረኣየካ ዌይተር ወይ ኣስተናጋዲ። Have you ordered yet? Or have you ordered, sir? ኣዚዝካ ዲኻ? ኣዚዝኩም ዲኹም? ክሓተካ ከሎ። Not yet. I haven't ordered. ወይ ከዓ yes, I have already ordered. Not yet ኔጌቲቭ ክኸውን ከሎ እዩ። ስጋብ ሕጂ ኣይኣዘዝኩን ዘለኹ። ድሮ ኣዚዘ ንብል ከዓ already። Already and yet ንጥቀም ኣብዚ። ስለዚ ሜኑ ክንርኢ ከለና ብሓፈሽኡ ሰለስተ ደረጃታት ኣሎ፣ ወይ ሰለስተ ዓይነት ሌቨልስ ናይ ምግቢ። ፈርስት፣ ሜን ኮርስ ወይ ዲዘርት ንብሎ። ስለዚ ስታርተር ንብሎ፣ ወይ ኣሜሪካን ኢንግሊሽ ቤዚክሊ ኣፒታይዘር። ኦኬ፣ ኣፒታይዘር ብትግርኛ መኽፈት ሸውሃት እውን ንብሎ ኢና። እቲ ሜን ኮርስ ዝበሃል እቲ ቀንዲ ምግቢ እዩ። እቲ ሳልሳይ ከዓ ዲዘርት ንብሎ ከዓ ገለ ምቁር ነገራት ኮይኑ መዕፀዊ። ስለዚ መኽፈቲ፣ ቀንዲ ምግቢ፣ መዕፀዊ ኢልና ንሓዞ። እዚ ብዙሕ ግዜ ኣብ ሬስቶራንት ስለ ንሪኦ፣ ኣብቲ ሜኑ ስለ ንሪኦ ፈሊጥና ንፀንሕ ፅቡቅ እዩ። ስለዚ ኢምፖርታንት ፍሬዝስ፣ ሕጂ ኣገደስቲ ሓረጋት፣ ብዌይተር ንሰምዖም ማለት እዩ፣ ወይ ዌይተር ክብሎም ዝኽእል፣ ክብለና ዝኽእል እሞ ክንሰምዖም ክንርድኦም ዘለና ሓረጋት ጥራይ መጀመርያ። What would you like to start with? What would you like to start with? ስታርተር እንታይ ከምፃልካ ወይ ብምንታይ ክትጅምር ትደሊ? ስታርተር ዝኸውን ምግቢ ኣዝዝ ንምባል እዩ። What would you like for a start? What would you like to start with? ወይ ከዓ what would you like for a start? ኩሉ ተመሳሳሊ እዩ። ኣዚዝና ክንምገብ ዝፀናሕና እውን anything to drink ወይ ከዓ መግቢ ምስ ኣዘዝና anything to drink፣ ዝስተ ከ እንታይ ከምፅኣልኩም? Anything to drink? ኦኬ። እዚአን እተን ሕቶታት ካብ ዌይተር ክንፅበየ ንኽእል ኣብቲ ምእዛዝ እዋን ማለት እዩ። ኦኬ፣ let's see. Customer, could I see the menu, please? Could I see the menu, please? ዝርዝር ዓይነታት ምግቢ ዶ ክሪኦ ቅድም? ኦኬ። Do you have any specials? Do you have any specials? ኣብ ዝተፈላለየ ቤት ምግቢ በብመዓልቱ ዝቐርብዎ ስፔሻል፣ ናይ ሶኒ፣ ናይ ሰሉስ፣ ናይ ረቡዕ እንዳበሉ። ኣብ ገለ ገለ ኣጋጣሚ ክልተ ኣዝዝ ሳልሰይቲ ብነፃ ከም ፒሳ መሰል ንኣብነት። ስለዚ ናይ ሎም ስፔሻል እንታይ ኣሎ? ኣክንዲ ባዕልካ ትእዝዝ፣ እቲ ዌይተር፣ እቲ ኣስተናጋዲ ኣየን ከም ድሓይሽ ከም መኽረካ ክትደሊ ኣለኻ። ኦኬ? What do you recommend? እንታይ ትመርፀለይ? እሱ ርእይቶ ክህበካ፣ እቲ ዝሓሸ እንታይ ከም ዘሎ እቲ መዓልቲ እሱ ክነግረካ ክትደሊ ኣለኻ ማለት እዩ። ኣብ ገለገለ ከዓ ኣብቲ ፅሑፍ ኣብቲ ሊስት ምስ ረኣኻ ግን ዘይተረዳእካ እንታይ ምዃኑ ዘይትፈልጦ ዓይነት ምግቢ ኮይኑ፣ what is this? Okay. What's this dish? ኣብቲ ሊስት እንዳረኣኻ what's this dish? እንታይ ምዃኑን ብምንታይ ከም ዝስራሕን ገለ ሓበሬታ እንተሃበካ ክትመርፆን ከይትመርፆን ትኽእል ስለ ዝኾነ። ካልእ I would like chicken ምስ በልካዮ፣ sorry, we are out of chicken ተልካ፣ out of chicken፣ ቺክን ወዲእና ኣለና ማለት እዩ። Out of chicken፣ ቺክን ወዲእና ኣለና። Then እቲ ዝኣዘዝናዮ ምግቢ ብዝተፈላለየ ደረጃ ክበስል ዘለዎ፣ ኣፀቢቑ ምብሳል ወይ ማእኸላይ ወይ ቁሩብ ጥራሕ ሓዊ ፅልዋ ኣቢልካ ክመፅእ ዘለዎ ዓይነት ምግብታት ክኸውን ከሎ፣ ከም በዓል ስቴክ፣ ከምቲ ኣብ መጀመርያ ዝበልክዎ፣ ዝሓቱና ሕቶ ኣሎ። Okay? How would you like your steak, please? How would you like your ኢሎም እንታይ ዓይነት መግቢ ከመይ ትደልዮ? How would you like it ኢሎምኻ ኣጸቢቑ ዝበሰለ፣ ማእኸላይ ዋላ ዘይበሰለ ዝብል ሕቶ ማለት እዩ። ስለዚ ነዚ ኸዓ ቤዚክሊ ሰለስተ መልሲ ኣለና። ሬር ዘይበሰለ፣ ቁሩብ ጽልዋ ኢልካ ቀልጢፉ ካብ ሓዊ ዝወፀ፣ ሚድየም ብመጠኑ ዝበሰለ፣ ዌል ዳን ከዓ ዌል ዳን ኣጸቢቑ ዝበሰለ፣ እኹል ሓዊ ዝሃረሞ ማለት እዩ። ካብዘን ሰለስተ እዚአን ግን ካልእ ኣብ መንጎ መንጎ እውን ዝመጽእ ንኣብነት ኣብ ክንዲ ሬር ሚድየም ሬር፣ ሬር ተልካ ጠቕሊሉ ሓዊ ዳርጋ ደይተንከፈ ከይኮንታን ሚድየም ሬር፣ ሬር ከሎ ግን ቁሩብ ካብቲ ሬር ዝበሃል ቁሩብ ዝያዳ ሓዊ ትወቕዖ ንምባል ኣብ መንጎ ሚድየምን ዌል ዳን፣ ዌል ዳን ኣዝዩ ብስርዓት ሓዊ ዝወቕዖ ወይ ዝበሰለ ማለት እዩ። ሚድየም ማእኸላይ ኣብ መንጎ እዚአን ኣሎ። እዚ ከዓ ሚድየም ዌል ዳን፣ ዌል ዳን ከሎ ግን a bit between medium and well done. ኦኬ፣ ካልእ ኣገደስቲ ሓረጋት ብዙሕ ግዜ ንሰምዖ ንኽእል። Is that all? ገለ እዚ ምስ ኣበልና፣ ደሊና ነገር ምስ ኣበልና፣ is that all? እሱ ድዩ ዋላ ካልእ ኣሎ ዝእዘዝ ክብለና ይኽእል። That's it, that's all ተልና እሱ እዩ ማለት እዩ። No, just a minute, wait ተልና ኢኻ ሓንሳእ ጽናሕ ኢልና ከምዚ ኸዓ ኣምስእ፣ ማይ ኣምስእ ገለገለ ክንብሎ ንኽእል ማለት እዩ። ወዲእና ተኸና ሒዝና ግን that's all ኢልና ነፋንዎ። Would you like anything else? ኣቐዲመ ኢለ። Would you like anything else? ሓደ ሓደ ነገር ምስ ነገርካዮ፣ ዘድልየካ ምግቢ ምስ ኣዘዝካ፣ ንኣብነት እዝን እዝን እዝን፣ እቶም ብሓደ ዘለኻ ሰለስተ ወይ ኣርባዕተ ሰባት ደልያኻ ምግቢ ምስ ኣዘዝካ፣ ካልእ ነገር ክህሉ እዩ። Anything else? ትሓተካ። Okay? Would you like anything else? Then the response፣ እቲ መልሲ ናብቲ ካስተመር ማለት እዩ። Yes ኢልና ዘድልየና ነገር ንእዝዝ፣ ወይ ከዓ that's all, that's it ኢልና በቃ እሱ እዩ ንምባል። ኦኬ፣ ካልእ ምናልባት ክንብሎ እንደሊ ነገራት፣ ክድንጉየና ዘይንድሊ ኮይና፣ ንህወኽ ተሊና ወይ ብላዕ ቢልና ቀልጢፍና ንስራሕ ንኽእል ኩነታት ተልዩ ከዓ ንኸቕጥፈና ክንሓቶ ከለና፣ we are in a hurry, how long will it take? ንህወኽ ስለዝናስ ክንደይ ይወስድ ይኸውን? ኦኬ፣ ስለዚ ክልተ ሰለስተ ዓይነት ምግቢ ኣዚዝና ኣየናይ ቀልጢፉ ክዳሎ ዝኽእል እውን ክንሓትት ንኽእል ኢና ማለት እዩ። It will take about 20 minutes. ሕጂ ክንደይ ደቂቕ ክወስድ ከም ዝኽእል ይሕብረና። ክልተ ሰለስተ ዓይነት ምግቢ ኮይኑ ትእዛዝናዮ፣ እዚኣ ክንዲ ትወስድ፣ እዚኣ ክንዲ ትወስድ፣ ዝድንጉን ዘይድንጉን ክሕብረና ይኽእል። ብኡ መሰረት ክንእዝዝ ከዓ ይሕግዘና ማለት እዩ። ሓንቲ ዓይነት ምግቢ ንእዝዝ፣ it will take 20 minutes። እዚኣ ኸ it will take 30 minutes። ስለዚ ምስ ዘለካ ግዜ you choose whatever you have to choose, it means during the meal። ዘድሊ ኣዚዝና መፂና ክንበልዕ ምስ ጀመርና ገለገለ ነገር ከድልየና ከሎ ክንጥቀመሉ ንኽእል ቋንቋ ንርኣ። ሕጂ ኦልሬዲ ኩሉ ነገር ዳዝናዮ መፂኡ ክንበልዕ እንድሕር ጀሚርና፣ እቲ ዌተር ርሒቑ ኣሎ ወይ እኒኦ ገፁ ገይሩ ኣሎ። ኦኬ፣ ስለዚ ናቱ ኣቴንሽን ምስሓብ የድልየና። የርእየና እንተደልዩ እሞ ብምልክት ክንፅውዖ ዘይክኢልና ኣቴንሽን ናቱ ንምስሓብ እንታይ ንብል? Excuse me ተልና ቁሊሕ ክብልና ግድን እዩ። ድሕሪኡ ዘድልየና ነገር ንሓትት። ስለዚ መጀመርያ ኣቴንሽን ምስሓብ። ካልእ probably here you are, enjoy your meal ክብልና፣ here you are ክወሃሃሉ ሓደ ነገር፣ enjoy your meal ኩላ ኣዚዝካ ክትምገብ ምስ ጀመርካ ማለት እዩ። ዝብልዎ ብተደጋጋሚ እዩ። ክትሰምዖን ክትርድኦን ጽቡቕ እዩ። ምክንያቱ you can respond accordingly። እንተ ሰሚዕካዮ እሞ ተረዲእካ፣ ዋላ ብፍሽኽታ ዋላ ብገጽካ ትህቦ መልሲ ስለ ዘሎ ክርዳእካ ኣገዳሲ ስለ ዝኾነ እዩ። Bon appetit እውን ዋላ ፍሬንች ዝኾነ ግን ኣብ ኢንግሊሽ እውን ብልምዲ ብዙሕ ግዜ ሰብ ዝጥቀመሉ እዩ። ካልእ could we have ዘድልየካ ነገር ክትሓትት ከለኻ ትጥቀመላ ሓንቲ መበገሲ ኣላ። Could we have ኢልካ ዘድልየካ ነገር፣ ንኣብነት could we have some more bread? ኦኬ፣ እዚ ኣብ መንጎ መግቢ ገለ ምስ ወዳእካ ክትሓትት ከለኻ ትጥቀመሉ ቋንቋ እዩ። ማይ ክንእዝዝ ከለና could you bring me some water? ዝሓቱና ሕቶ ኣሎ። Still or sparkling? ብዙሕ ሰብ ትጋገዩ። Still water or sparkling water? Sparkling water ማይ ጋዝ ማለት እዩ። ስፓርክል ማለት ከምዚ ዝነጥር ዘሎ ነገራት ማለት እዩ። ምስ ቀዳሕካዮ ቁሩብ ዝንቀሳቐስ ነገር ኣለዎ። Still water ግን ተራ ማይ፣ ማይ ጋዝ ዘይኮነ ማለት እዩ። ምስ ቀዳሕካዮ ኣብታ ዝቐዳሕካዮ ደው ይብል። ዝኾነ ትሪኦ ምንቅስቃስ የለን። ስለዚ ስፓርክሊንግ ማይ ጋዝ እዩ። Still water ኖርማል ማይ እዩ። ካልእ would you like any coffee or dessert? እዚ ብዝተፈላለየ መንገዲ ክንሰምዖ ንኽእል። Would you like እናበሉ ዝሓቱና ነገር ከምዚ ዶ ምደለኻ ማለት ምዃኑ ተተረዲእና that's it እኹል እዩ። ምክንያቱ yes or no እናበልና ንምልስ። Do you have any desserts? እሶም ከይሓቱኻ ንስኻ ትሓትት ኮይንካ do you have any desserts? Yes or no ድሕሪ ትእዝዝ ትእዛዝካ ይመጽእ ማለት እዩ። Could I see the dessert menu? Could I see the dessert menu? እቲ ናይ ዲዘርት ወይ ከዓ ናይ ድሕሪ እቲ ሜን ኮርስ ዝመጽእ ዓይነት ኬክስ ወይ ዝኾነ ምቁር ነገራት መዕጸዊ ማለት እዩ። ክንእዝዝ ከለና እዩ እዚ። በሊዕና ምስ ወዳእና probably ብዙሕ ግዜ እቶም ዌይተርስ ወይ እቲ ማኔጀር ናይቲ ሬስቶራንት መፂኦም ዝብልዎ ነገራት ኣሎ። Okay, was everything all right? Was everything fine? Okay, ከመይ ነይሩ? ከመይ ተመጊብኩም ዓይነት። Thanks, that was delicious. Thanks, everything was good. Thanks, everything was okay. Whatever ከከም ኩነታቱ ማለት እዩ። Problems። ኣብ ሬስቶራንት ምግቢ ምስ ኣዘዝና ገለገለ ፀገማት ተልዮ ወይ ደይ ኣዘዝናዮ ብጌጋ ንካልእ ጣውላ ዝተኣዘዘ ምግቢ የምፅኡልካ ወይ ገለ ጉድለት ዘለዎ፣ ኦኬ፣ ወይ እቲ ዝበልካዮ ዘይኮነስ ዘይበልካዮ። እምነት ኣብ ስቴክ ኔና well done ኢልና ኣዝዩ ዝበሰለ እዩ ክትብል ሬር ተምፂኡልካ ብጌጋ። How do you complain? How do you tell them to change it? ንኽቕይርዎ ወይ ንኽመልስዎ ብኸመይ ትእዝዞ ወይ ብኸመይ ትነግሮም ትብል ቋንቋ። This isn't what I ordered. Sorry, this isn't what I ordered. እዚ ይኮንኩን ኣዚዘ። This isn't what I ordered. እዚ ይኮነን ዝኣዘዝክዎ። What I ordered was፣ ኣነ ዝኣዘዝክዎ ኢልካ ሽዑ እንታይ ምዃኑ ትነግሮም። What I ordered was rare, not well done. ኣጸቢቑ ዘይበሰለ ኣዚዘ፣ ዝበሰለ ኣይኮነን፣ እዚኣ ብጌጋ መፂኣ ኣላ ኢልካ ትሕብሮ ኣለኻ ማለት እዩ። ወይ እውን ሓንሳእ ሓንሳእ ናይ ዌይተርስ ዛሕሊ ገለገለ ዝሓለ ምግቢ መፃካ፣ ከምቲ ዝግብኦ ዋዒ ዘይብሉ ዓይነት ምግቢ፣ ኦኬ፣ ብገለ ምክንያት። It happens in some cases. So how do you tell them? This food is cold. Can you warm it, please? ወይ እውን ምስ ቀረብካዮ ስለ ዝበፅሓ ስለ ዝተዳመኻ ብገለ ምክንያት ድሕር ዝሒሉ እውን you can ask them to warm it. ስለዚ this food is cold፣ እዚ ምግቢ ዝሒሉ ኣሎ። Can you warm it, please? ክትውዕለይ ዶ በሃልካ። This is too salty. ክትበልዖ ዘይትኽእል ካብ መጠን ንላዕሊ ብጌጋ ወይ ክልተ ሻዕ ጨዋት እዩ እንተ ደኣ ብብዝሒ ጨው ክትምገቦ ዘይከኣልካ እውን you tell them. How do you tell them? Too salty. Too, T O O. Too salty፣ ኣመና ጨው ዝበዝሖ። እዚኣ ኩለን ትመልኣ። This is too hot፣ ኣመና ውዒ ኣሎ፣ ክሰትዮ ይክእል ማለት እዩ። This is too salty እንተኢልና ጨው ቁሩብ በዚሕዎ ዘይኮነስ በቃ ክትበልዖ ከም ዘይትኽእል ክሊር ትነግሮ ማለት እዩ። ክምለስ ከም ዘለዎ ትሕብር ኣላ ማለት እዩ። Too salty. Finally, the bill. ተመጊብና ምስ ወዳእና እሞ ገንዘብ ክንከፍል ምስ ደለና ንጥቀመሉ ቋንቋ። ሕሳብ ክንደይ ምዃኑ ክነግረና። The bill, please. ቢል እታ ናይቲ ዝተመገብና ይኹን ወይ ዝሰተናዮ መስተ ድምር ዋጋ ትርእየና ወረቐት እያ፣ piece of paper። ስለዚ the bill, please እንተኢልናዮ ቢል ሃበና ማለት እዩ፣ ወይ ሕሳብ ንገረና። Could we have the bill, please? Could I have the bill, please? ኢልና እውን ክንሓትት ንኽእል። ብካሽ ኣብ ዘይንኸፍለሉ ብክረዲት ካርድ ክንከፍል ክንደሊ ከለና ከዓ can I pay by credit card? Can I pay by credit card? ስለዚ ናቱ መልሲ ኢና ወይ ብክረዲት ካርድ ንኸፍል ወይ ብካሽ ንኸፍል። ወይ እውን ኣብዚ ሕጂ ዝያዳ ፖፑላር ብብዝሒ ንጥቀመሉ ሞባይል ማኒ ምኽፋል እዩ። Can I pay by mobile money እውን ክንብል ንኽእል። ስለዚ እንተ ደኣ ዝከኣል ኮይኑ መርቻንት ID ኣለዎም፣ እታ ናምበር ብኻ ሞባይል ማኒ ትራንስፈር ትገብር። ስለዚ በዚ መገዲ እዚ ምኽፋል ይከኣል። ኣብዚ ንሬስቶራንት ዝምልከት ኣብዚ ወዲአ ኣለኹ። ኣብ ዝቕፅል ብኻልእ ቪድዮ ክንራኸብ። Have a nice time. Bye bye.